بنيام إنكا هاغوسيكم حزب إريتريا. Binyam Girmay is on top of the world and he's going to take the green jersey home. Amen. Even كمانسي تور فرانس نبرس تور إيرترا خوني أبي إيرترا يخو كايد لازم مجمر تزود زي سدرو يزمس معناته سدرو وصيتنا زي كل عود ساتو هاني صمي بابو إثيوبياو بديها إيرتراوي بينام كا حنت نا إيرترا بانديرا طرح زيكم كا هتقبر زغبكا هولاي نا إثيوبيا زوم سبعي ግን بزي ዝኾነ ይኹን ስኽፍታ ምናልባት ዝቆልዓ በቡ በዱ ትግራይ በስመ ናዝ ነበር አቡ ትግራይ ተወለድ መጾ ቦ ትግራይ ተወለድ መጾ at the end of the day ኩሉ ትዝግበር ዘለ ጻዕሪ ዋንጫ ገለመለ ንቤልጂየም ይበር ንኤርትራ ይኮነ I'm never happy in my life like today so in front of my family my daughter is here. If you ask me brother I'm from Binyam Girmay ልቆልዓ ማለት ክቡራትን ፍትዋትን ተኸታተልቲ ሽደን ሪአክት ሱን ቋዕዳ ሓን መጻኹም ሎማ ዓንቲ ድማ ሓዱሽ ቪድዮ ኣለና ብዛዕባ Binyam Girmay. Binyam Girmay to seal success with the green jersey and look at that image. Eritrea is here. Binyam Girmay is on top of the world and he's going to take the green jersey home. ትማሊ ቀጠልያ ማልያ ወይ ከዓ ግሪን ጀርሲ በአግባቡ አብሒሱ ዝኸደ ኣብ ቱር ደ ፍራንስ ድማ ማለት እዩ ኣብቶም በደረጃ ዓወታት ተመዝጊቦም ዝርከቡ በጸሊም ናይ መጀመርያ ግዜ ተዓዋታይ ኮይኑ ሽሙ ተጻሒፉ ዝርከብ እዩ ማለት እዩ بنيام إنكا هاغوسيكم حزب إريتريا. Oh my god. Oh my god. كف بلوا انقع احغوسكم يلو حغوسو غريص مالتي عرباوي غازيطኛ الف مبروك لي اريتريا بالاريتري. نحن مشاهدينا الكرام بتعمينا تحغوسنا انقع حغوسكم يو شدن حلمو زغهاده وي دكتاشمي كف بلوا مابزي اخامصي ماتا سي ማለት ብልክዕ ቱር ደ ፍራንስ ክሳተፍ ቆውኔ ግን ንኽሳተፍ ጥራይ ኮንኩና ንኽሳተፍ ድደሊ ብልክዕ እውን ኣብዚ ሕጂ ደለኹ ዕድመ ድሕሪ ዓመት ክልተ ዓመት ክሳተፍ ይኽእል ክሳተፍ ከና ዝወፅኻ ግን ትርጉም ዘለዎ ይመስለኒ ማለት ዘለካ ኩልናትካ ዓቕሚ ኣደልዲልካ ክሳተፍ ደይኮነስ ክትዕወት ክትኣቱ ዝበለፀ ኮይኑ ይስማዓኒ ኣነ እውን ብናተይ ከምኡ ሒዘ ኣለኹ ድሕሪ ክልተ ዓመት ድሕሪ ሰለስተ ዓመት እውን ማለት ናይ መድረኽ ዓወት ከመዝግብ ኢለ ቃልቱ በዓል ሙሉእ ተስፋያ ማለት እዩ እሱ እናተይ ሕልሚ ኣብ ልዕሊ ሳይክል ኣብ ዘለኹ ማለት እዩ ቀነለይ ንኩልኩም ሳብዛ ለዚያ ሰላም ዝተኸታተልኩምኒ ብኽብሪ ደመስኩነኩም ኳሓጎሰና ንኩላትና አሜን ኳሓጎሰኩም Binyam Girmay, maillot vert, Richard Carapace, maillot à pois. تمالي مالتيو بخمزيو تتصنبل وعيلو كينج بيني بالزبل تمالي زتريو زلهم فيديو بأقبابو جرين جيرسي كم زوسده زراغ صلو فلوي مدرق ينيرو مالتيو جولاي 21 نمجمت حق خانيو اتي وددر تور دي فرانس زولو مالتيو زي كم تلمود كم تبهراو لمدات اباريس زي تودع اب نيسا خمزو دايو تزريبو مالتيو نيسا فرانس نمنتا ايو تتبايلو خا اتا باريس مالتيو اولمبيكن بارا اولمبيكن وددرات تكايد سلازل لايو حجي خا بخمزيو نيرو تعاوت እዚህ ካብዝ ተፈላለዩ ዓለማት ዝነበሩ ትውልድ ኤርትራውያን ብሙሉኦም ማለት እዩ ሓጎሶም ዝገለጹሉ እዩ በጠቅላላ ግን ኩሉ ምድረ ሓበሻ ማለት እዩ ምድረ ጸሊም አፍሪካዊ ብሙሉ ማለት እዩ ሪ በቁጥሪ ኩሉ ሓሳባቱ ብሙሉ ዳርጋ ወዚፉ ኣብ ናይቲ ማለት ዝነበረ ውድድራት ቢንያም ግርማይ ልቡ ተሰቂሉ ዝዓለሉ ኩነታትን ፍጻመ ነይሩ Go sani hamvelele
እዚህ ትሪኦ ዘለኹም ኣብታ ከተማ ኒሰ ትበሃል ኮት ዲአዙር ድስኒ ኣብኡ ኸባ ኣብኡ እዩ በዓል ማለት መወዳእታ ናይቲ ውድድር ኣብኡ እዩ ነይሩ ማለት እዩ ንፈለማ እዋን እዩ ፓሪስ ኣብ ፓራኦሎምፒክ ዘላ ከምዘ ስለ ዘላ ኣብዚ ተወዲኡ ተመሊሶም ሲ ኣብ ፓሪስ ዝውዳእ ነይሩ ማለት እዩ ኣብ ርእሰ ከተማ ፍራንስ ዝኾነት ኣብኣ እዩ ዝውዳእ ነይሩ ሕጂ ግን ብዘይ ልሙድ ኣግባብ ማለት እዩ ኣብዚ ተወዲኡ ዝተወዳእሉ ምክንያት ድማ ኣፍሊጥ እዩ ዩሮ ስፖርት እውን ገሊጹ ነይሩ ማለት እዩ ንቐጽል ዝገርም እዩ ንኺድስከ تراوما تنسي حما سواي فرني بزيك العالم مالتي حجي خا كمزي مش اب حدا غزاس كمزي نتي عب حو خندار اخا تمت جي نبي ندار ايو زمتو ناشتو ولدو منسيات كا كمزي مش فلوت نغير يخفريهم دار حدش بقى كمزي تخلو نغرس نايرتراو زمن ايفن كمان سي تور فرانس نبرس تور ايرترا خوني ابي ايرترا يو كايد بقى ابتحت املاك خوني هو خوني ناتناي بقى انا ايرتراوي يقولوا لي نحن ونصبه ሕጂ ከምቲ ዝበለቶ እዩ ኣብቲ መወዳእታ እንታይ ንምሃር ካብ ቢንያም ህፃውንቲ ቆልዑ ገና ሕጂ ማለት እዩ ተስፋ ዝኾኖም ጫማ እንተይብልካ እንተተወዳዲርካ እንድሕር ሓሳብ ጥራሕ ኣሊእካ ካብ ዝዓድኻ ወፂኻ ካብ ኣፍሪካ ንዓለ ወፂኻ ኢቭን ብዓለም ለኸ ደረጃታት ውድድር ክተሳኽዕ ከም እትኽእል ተሳትፎኻ ክዛይድ ከም ዝኽእል ተስፋ ተዘይቆሪፅካ ብዕቱብ ተሰሪሕኻ ሓደ መዓልቲ ሽምካ ከምዚ ክፅዋዕ ከም ምዃኑ መርኣያ የድልየካ እዩ ቅድሚ ሕጂ ሪእዎ ዘይፈልጥ ሰብ እቲ ኣዝዩ ዝኸበደ ማለት እዩ ዋላ ድሕሪ ሕጂ ብዙሓት ሰባት እንተተዓወቱ ቢንያም ግርማይ ግን እቲ ናይ መጀመርታ ግዜ ብዘይ ዝኹን መርኣያ ብዘይ ዝኾነ ይኹን ሰብ ኣብ ቅድሚቱ እንተየሎ ዝረኣየ እዩ ማለት እዩ ከም በዓል ዳንኤል ተክለ ሃይማኖት ካብ ኤርትራ ማሓዙኡ ምስኡ ማለት እዩ ዝነበረ ከም በዓል ጽጋቡ ገብረ ማርያም ዝመሳሰሉ ድማ ካብ ትግራይ በዓል ሰሎሞን ቢቶ ማለት እዩ ዓብይ ደረጃታት ዘጻሓፉን ኣብ ጀርመን ናብ ዝተፈላለዩ ቦታታት ኮይኖም ውድድራቶም ዘካየዱን እኳ እንተነበሩ ንቢንያም ግርማይ ግን ትፍሉይ ዝገብሮ ማለት እዩ ናብ ዓወት ንበይኑ ጫፍ ዓወት ብምብጻሕ መጀመርታ ግዜ ታሪኽ ዘሰርሐ ጸሊም ኣፍሪቃዊ ኮይኑ ካብ ኤርትራ بحث ተወዳዳራይ ሳይክል ኮይኑሎ ማለት እዩ بحفظ سبورت اب ارتاسي مويتلو بزلو غيزه ودو اودو خندو تامامينو وفر خغبر كله تايزر يناز بقى اودو تامامينو نسخات زلا على اودو زلا على بباجت راه يكون بمورال لاي صدرا مولو باجت مالت مصاي نايتا صدرا كمان ناي حدا غيزه غليكو مصاي نايتا صدراون كفسس كله بصعري بديسيبلين بحبو بتوفاينت بينيام نبوي معناته ابزو كله سبورت اب ارترا مويتلو بزلو وان ودي ابزل على درجه خبص ناتي حجز ناتي توفاينت طرح يسدليو يلو باجت سليع ودو خوفر كله مجمرتا نبوينا نذكر قصيلو خان اديو ابونا ادي مالتي بحث وانا تبو اديو زي ترادتلو كلهم زي تسامعوا النجر قبر هيك لازم مجمرتا زود زي سدرو يزمس معناته سدرو وصيتنا زي كل عوض ساتو هاني صميم بقى بسعر بلو بطباي بلو بتحتنا بلو بكل ነገር ታኒጹ عوض አርጊና ማለት عوض ጥራይ ኮና አርጊና عويتنا ሓደ ውላድ እንድሕር ዳ ኣብ ገዙ ተዓብተሎ ካብ ወለዱ ዝረኸቦ ቁም ነገር ትምህርቲ ክትግብሪ ዝጅምር ኣብ ደገ ወፂሁ ወለዱ እንድሕር ዳ ብኻሊ ዘይተደለየ ንጥፈታት ዝንቀሳቀሱ ኮይኖም ማዓልታዊ ህይወቶም ቆልዓውን ከሞም እዩ ምኾነ ማለት ስለዚ ጽቡቕ ዘርኢ ጽቡቕ ምህርቲ ከም ዝህብ ልክዕ ከምኡ ድማ ብተመሳሳሊ ጽቡቕ ስድራ ስለ ዘለዎ ቢንያም ብዙሕ ኣቦ እንዳሰማዕኹም ነርኩም በትሽዑ ግዜ በኣማይት ኣሽሓት ዝጽዋዕ ቅርሺ ወይ ከዓ ናቕፋ ገይሩ ማለት እዩ እቲ ኣሎ ዝበሃል በትሽዑ ግዜ ዝነበረት እዋን ታኮርሶ ማለት እዩ ብሽክለታ ተዘይገዛሉ ነይሩ ኣብዚ ደረጃ እዚ መበጽሕ ደይ መበጽሕን እንታይ ኮነ ተዘረባሲ ስለዝገዘሉ በጽሑ ዝብል ፖዚቲቭ ነገር ሒዝና ኢና ክንከይድ ዝግባአና ተዘይገዘሉ መበጽሕን ካልእ ሰብ ክገዛሉ ነይሩ ገለገለ ዝበሃል ኣይኮና ናብዚ ኮና ንልዕሎ ንሕና ስለዝገዛሉ ናብዚ በጽሑ ዝብል ፖዚቲቪቲ ናይተብኡ ኣብ ውላዱ ዝኾነ ይኹን ወላዲ ኢንቨስት ክገብር ከም ዘለዎ ልዕሊ ውላድ ጠጥዑሙ ንደቅኻ ከም ዝበሃል ንውላድካ ከም ዝበሃል ጠጥዑሙ ንዓቶም ክንህቦም ኣለና ጽቡቕ ዝበሃል ቋንቋ ዲኦም ቋንቋ ቦኦም ኣብ ዝኾና ንኹነ ኣብ ዝተፈላለዩ ዓለማት ንሃሉ ወለድኹም ነዚ መስሉ ኣብ ሓጎታትኩም ነዚ መስል ዓድኹም ከዚኣ ትመስል እናተባሃሉ ስለዚ ዓብዩ እቲ ኩሉ ፍረ ውጽኢታት ዘምጽኦ ዘለዎ ማለት እዩ ስማዕሉ ይፈይ አቤት እዝኮ ሓበን ኤርትራ እዩ ጽሪ ኤርትራዊ ዳሃር ድማ ዘይግነቱን ገሉን ዘጻረይ ስለዚ በሓበና ኢኻ መጽኻና ንተጋሩ ተሐጉስ ኢልካ ኢኻ ኢልን ከምስ በሃል ዘረባ ኸለዲ ማለት ሞን ተጋሩ ተሐጉስ ተኸይነ ቢንያም ስትግራዋይ እንታይ ዳ ተምጽኻ ኢል ተደልዮም ከይዱ ጻሪ እምበር ንሱስ ካብ ውለድ ምንታይ ፀገማሉ ሕጂ ካብኡ ተወሊዱ ስለዚ ቢንያም ናይ ኤርትራ ጥራሕ ዘይኮነ ኮላ ናይ ኢትዮጵያ ሓበን ይበሉ ድሕር ከምኡ ኮይኑ ኢትዮጵያዊ እዩ በቡ ኢትዮጵያዊ በዲኻ ኤርትራዊ ቢንያም ከዓ ሓንቲ ናይ ኤርትራ ባንዴራ ጥራሕ ዘይኮንካ ክትገብር ዝገበካ ኮላይ ናይ ኢትዮጵያ ወኸማ ፀገማሉ
بدين ببون زولدلن تخينو كلتي غيركا لحدነት الفقر تسبخ عليه الكل لا سيت كيلو عباده تدليهم እዞም ሰብኣይ ሲ ኣነስ ምናልባት ዓዊል እንተ ተዛሪበ ሰብ ድኾን ይርብሽ ቢእዝን እዞም ሰብኣይ ግን ብዘይ ዝኾነ ይኹን ስኽፍታ ምናልባት ተዘለዎ ዓድት ክሳብ ክደየናይ ዝኣክል ነፃነት ከም ዘለዎ እንደ ዝሓስብ ዘለኹ ብውሽጠይ የሰላስሉ እምበር ኣለኹ ሕጅስ ጥሩምቦም ንሰማይ ኣልዒሎም ቱት የብሉ ኣለዎ ማለት እዩ ጽቡቕ እዩ ሓደ ሓደ ክትዛረቡ ተለኹም ግን ኣመና ትኸዲእኹም ማለት እንድሕር ንስኹም ናይ ሓቂ ስብከት ኣምላኽ ትሰብኩ ኮይንኩም ሲ ሰብ ካበይ ከም ዝተወለደ የገድሰኩም ዲ ኮይኑ ከምዚ ኣነ ሓሳብኩም እየ ዝብለኩም ዘለኹ ሰብ ካብ ዝተወለደ ይወለድ ንስኹም ሲ ብዛዕባ ኪንግደም ናይ ተብዚ ዘሎ ዘይኮንኩምስ ኪንግደም ማለት ብዛዕባ መንግስቲ ኪንግደም ኦፍ ጋድ ብዛዕባ ንስኹም ተሰብኩ ሓቀይዱ ስለዚ ብዛዕባ እዚ ዘሎ ሰብ ኣበይ ተወሊዱ ምሕደራዊ እንታይ ዝበሃሉ ክፍለ እንታይ ዝበሃል ክፍለ ዓዲ ዝተወለደሉ ቦታ ንምሕደራ ምንታን ቅጥዕም ሰባት ከምሌቶም ገይሮም ጎዛዝዮም ብጉዚ ቅሚጦም ኣሎ ሓቀይደ መቃቂሎም ንስኹም ኣብዚ ጉዳይ እዚ እንታይ እዩ ዘለኩም ማለት ናይ ብሓቂ ትምህርቲ ብኸምኡ ዲኹም ተምሩ ንምንታይ ክለኸል ደልያነ ዝቆልዓ በቡ በዱ ትግራይ በስመራ ዝነብር አቡ ትግራይ ተወለድ መጾ ቦ ትግራይ ተወለድ መጾ ስጋ ፊት ታሰራይቱ ሃቡ አብዓደ አፋቂዮሞም ሕጂ ጨሪዱ ምትወጽ እንታይ በሃል ሕዲ ተዓዊት ካበሉ تعاوتو قديفو تحيزلو زمص شوشاي تقرعات تبرايد تصبو ነገር ገዲፉ ሲ እንታይ እንዳውጋይ ወልተልኩሞ አበይ ባተወልዲ ብለካ ማለት ሕጂ ኣብ ተወለደ እንደወለድ ሓቂ ሃዲ ካብ ተወሊዱ ኣብ ተወሊዱ ተኮይኑ ትመንእሲ ሓብኩም ዘለኩም ዘሎ ክግበር እዩ ዘሎ ትክክል ተኮይኑ ማለት እንበር ብዛዕባ ንስኻ ተወለደሉ ተጻሪ ሰባብ ተወለደ ኮይኑ ኣብዙ ተወለደሉ ይዝውለድ ከም በሓድሽ ኣብ ካሊ ቦታ ተወለደ ተወሊዱ መፀ ኣይ መፀ ንሰ ይኮነን ተዋና ማለት ዓድ ዓድ እንዳኸዱ ንኻልእ ሰባት ክሰርሑ ትንፋሶም ወፂኦም ዘለው أوشت إرترا حنتي كونتيننتال تيم فطورلهم نبلالنا دحال تمحواتنا أو خويرهم سريحهم تعيرهم تواناجون عادنا حزم مخمر at the end of the day كله تزجبر زلت عاري وانشا قلمنا نبيلجي من برني إرترا يكون زناي فيزا شجرالو ناي فيزا تحدي قوم بسنكي فيزا زي مركبهم غانتاسي إنو بروفيشنال ناي سايكل كان ناي عامت ناي كل عامت يمزواتي كونتراكت لذي أتم تقادم توين أتم تقادم توين أزيو أشجاري كسايزولو مسعدمهم كله بتعامل شجور مستمكرهم كله مس بقعاتهم كله غانتا انت تفكرنا ابتي وشت إرترا جين كونتيننتال تيمز دحانتم بروموغرافو ناش بقى كونتيننتال غانتا عند تفكرنا كان بعد انترماش جملتي كوتنكو وورلد تيم ايكونت كابتن عبيتي كونت جين بقعات لنا نابنس بعد مراو قدس راي وجه مس بقعات خول ابي كيد صوتها بس ساكت بقى فوق ايشا قال كل اللي يقولوا بعد متكل راي كم متكل زنفع تقادا ما يله متكل زغول بقعات دراهم كلهم درانايو بقى فوق ايشا زي تقم حنت غانتا كل ترنغارو ترنغو تبهال ነገር بعد تسوى معوا مريم اب سايكل نفركم زارو كناس بزحات سبات تطفولو بقى مس بقعاتهم بعد دانيال ابعادو تزهون يرب سنك فيزا ايم توقحفن نيرو سلازت مصاينا يزوم بعد بينا ما بساعات زوين مصايهم تاي خون نزبل ابعاد غانتات كنصالهم አለውን ابعادهم ابلبهم نفيحهم مستقادمتهم مساسلطانتهم ኮይኖም اب ደገ ወጭም ተቃዲሞም ተወራዲሮም ዋንጫ ንሕዘሞን ኤርትራ ንኽምለሱ ተከሊትናት ከሐሳብ ሓደ መንእሰይ ከምዚ ዓይነት ዘረባን ከምዚ ዓይነት ንቅድሚት መጻኢ ክኸውን ዝግቦ ነጥቢ ግድፍ ኣቢሉ ተኸደ ትጸበቐ ነገር እዩ ሓቂ እንድሕርና ኮይንካ እቲ መሬትካ ተናትካሲ ንውድድር ጽቡቕ ፍልጡን ዝኾነ ንሳቶም ከምዚ መወዳደሪ እንታይ ዝበሃል ኣብ ትሬኒንግ ውዒሎም መጽኦም ዘዕርፍሉ ገዛ ወይ ዘዕርፍሉ ቦታ ሓበራዊ ናይ ስልጠና እንታይ ዝበሃል ዝወስድሉ ናይ ቴክኒክን ታክቲክን ትምህርቲ ዝወስድሉ ቦታ ማይ ዝሰትይሉ መስተይ ንሽለይ ማይ ኣብ ጥቆም ክንዲ ምግባር ካሊእ ከውግዕ ዝውዕል ሕብረተሰብ ትርኢ ተለኻ ዝሕዝን ንሱ ዝገርም እዩ نخيد اسكا واو one word Benny. So Biniam, just describe the emotion now, your family, for your country, for yourself. Yeah, I'm just I don't know, really a lot of emotion coming up. I don't want to cry anymore on the TV, but yeah, I already wake up this morning. I say to my team, it's gonna be a real day. So yeah, just I'm really grateful today. Really grateful. I'm never happy in my life like today. So in front of my family, my daughter is here. Yeah, just really beautiful day. Really never unforgettable. Enjoy the moment. Much for everything. Yes. ብዙሓት ሰባት ሕጂ ኣብቲ ጸገምካ ዘይነበሩ ኣብቲ ሽግርካ ዘይነበሩ ብድሕሪኻ መጽኦም ኩሉ
ድሌቶም ክዛረቡ ይኽእሉ እዮም ናይ ቢንያም ፍሉይ ዝገብሮ ተዓወት ማለት እዩ እቲ ብሽክሌት ተወዳዲርካ ምዕዋት ከም ዘለዎ ኮይኑ ልዕሊ ዓወት ዕውት ዝገብሮ ግን ኣየናይ መስልኩም እቲ ልዕሊ ዓወቱስ ዕውት ዝገብሮ ኩሉ ነገር ውሒጥካ am great for everything thank you for everything it's great for me thank you positive words ማለት እዩ positive energy ኣብጥቁ ዘሎ ነገር ብሙሉ ማለት እዩ ሰባት ንዝበሉ እንተበሉ ከምዚ እንተበሉ ባንዴራ ተኸደንዎ ግዛዕ ተበሉ ኩላይ ከደንደሱ ጉዳይ ኮነ ደስ ሲልዎ ዘሎ ማለት እዩ ጥራሕ ግን ኣብ ምንታይ ፎከስ ገይሩ ኣሎ ብዙሓት ሰባት ብዙሕ ወርድታት ዝኸዛርቦ ብዙሕ ላሕ ይብለሉ ብጎኒ ምሽ ከም ሓደ ፕሮፌሽናል ተቀዳዳማይ ከም ዝተባሃለ ግን በቃ ሱቅ እዚ ኸ ናይ ሓደ ዕውት ሰብ ክገብሮ ዝግባእ እዩ ነይሩ ማለት first Eritrean to win a stage, the second Eritrean to win a stage, the third Eritrean to win a stage, and the first to bring the green jersey back home again. And it must be said, the first black African to win a stage. ናይ መጀመርታ ግዜ ጸሊም አፍሪካዊዩ ንዓዱ ቀዳማይ ንዓዱ ኻልኣይ ንዓዱ ሳልሳይ ንመጀመርታ ግዜ ናይ መጀመርያ እዋን ማለት እዩ ዝወሰደ ሰብ እዩ እዚ ተወዳዳሪ ያትብል ዘላ ማለት እዩ ንሳኻ ብሓቦን ብፕራይድን ኮይና ብኹርዓት ያ ማለት እዩ ደረታ ነፊሓ ተዛረብ ዘላ ከምኡን ክትብል ዝገበራ ከዓ ኣእሚኑን ኣተኣማሚኑን ዝሰዓረ ውፅኢት እንሆ ናይ ሎሚ ዓንቲ ቪድዮ ብከምዚ ዝረኣኹሞ እዩ ተዛዚሙ ዝገርም እዩ ንኺድ ጥራይ ማለት እዩ ጥራሕን ከይ ዘለና ናብ ምንታይ ናብ ፖዚቲቭ መንገዲ ክንከደለና ናብ ሰላማዊ መንገድታት እንድሕር ዳ ኸይድና ከምዚ ሕጂ ከምዚ ዓይነቶም መናእሰያት ክወፁ እንተለዉ ሓቢሮም ከምዚ ግሉ ኮይኖም እንድሕር ዳ ጣቢቆምና ሓቢርና ሓጎስና ምግላፅ ተጀሚርና ሓቢርና ሓዘናውን ምግላፅ ክንጅምር ኢና ንምንታይ ክንረዳዳእን ክንተሓጋገዝን ስለ ንጅምር ማለት እዩ ንከምዚ ከኣዮም ከምዚ ዓይነት መናእሰይ ዘድልዩና ብፅቡቅ ዳንዩና ብሰላማዊ መንገዲ ዝኾነ ምትእስሳር ዝፈጠረልና ቢኒ ቴንክ ይበልዎ ማለት እዩ ግሪን ጀርሲ ከዓ ከም ተሓሲባትሉ ዝፀንሐት መብዛሕተና ዝሓሰብናያ ከምቲ ፊሊፕሰን ግን ሓሲብዋ ኣይከውን ይፋት ከምቶም ካልኦት ግን ዘይሓሰብዋ መብዛሕተና ግን ዝሓሰብናያ ናብ ዓዳን ናብ ኣስመራ ቢላላ ማለት እዩ ኣብ ቀረባ እዋን ከዓ ብምሉእታይ ዝበሃል ፅምብልን ሓጎሳትን ከም ዝኽበር ርችት ብርችት ከም ዝኸውን ኩሉ ሰብ ከም ዝሕጎስ ክትርእኹም ኣብቲ ናይ ሽዑ እዋን የራኽበና እንተ ክሳብ ሽዑ ግን ልዋም ቅነ ኾነልኩም የዝምነ ተሓጎሱ ሓጎስኩም ግለፁ ዋ ተዓዊቱ ግሪን ጀርሲ ወሲድኩም ኢልኩም ሲስተዩ እምበር ኣይትስከሩ ልዋም ቅነ ኾነልኩም የምነለኹ ዳሕና ቀኒዩታ ውድላይት ዳሕና ሕደርታ ሓዋተይ ማለት እዩ